እውይ። መሓሪ ዲኻ እታ? መርሓባ። ከመይ ትኸውን? ኣይረለኹኻን። ሓቅኻ ነዊሕ ግዜ ኮይኑ ተለልየኒ ኢኻ። ነዊሕ ደኣ ከመይ ኢልካ ላሊኻኒ? ኣእምሮ ቆልዓ ነይሩ ግዲ ኮይኑሲ ምስልኻ የጥፋእክዎን። መቆልዕነት ካብ ተላዓለ ርሑቕ ግዜ እዩ። ርሑቕን ቀረባን ምባል እዩ። ካብ ዝኾነ ሓምሊ እንዳሸጥካ እየ ዝፈልጠካ። ወዲ ኣስመራ ካብ ርግጽ። እወ፣ ኣባሻውል። ሕጂ ድማ ወዲ ገዛውቲ? ብርግጽ። ኣባሻውል ደኣ እንዳ መን ወዲ? እንዳ ገነት እንዳ ስዋ። ማማ ገነት? ኣይ ዳርጋ ኣዴና እንዴን? እወ፣ ንዓይ እውን ናይ ብሓቂ ኣደየ። ወዲ ገነት? ሙሴ ጥራይ ከይተስምዓኒ። ግድን የሱስ። እዋይ ግዜ። ኣንታ እንታይ ደኣ እዚ ኩሉ ጭሕሚ? ቤቱ እኖ ዘይትገብር ቆልዓስ ካባና ትዓቢ መሲልካ? ምዃን ግዜ እንታይ ኣሎ? እንታይ ደኣ? ኣብዚ ድዩ ምቕማጥካ? ኣይኮነን፣ ፎሬ ምቕማጠይ። ነይረ ነይረ ባጽዕ ቀልቀል። ሕጂ ግን ዳርጋ ጠቕሊለ ነስመራ ምግዓዘይ። ናብራ ከቢዱ ድዩ? ዓሳ ተመላልስ ማኪና ኣለትኒ። እንተስ እታ ሓምሊ ዘመላልሰላ ዝነበርኩ ብሽክለታ፣ እንተስ ነስመራ ግዲ ናፊቐ ናብኡ የብለኒ ኣሎ። ብተጫራቓይ ከላ? ጨርቃ እንዳ ኣበይ ክተርፍ? ብዝኾነ ግዜ ፈሊና ተነዕል ባህ ምበለኒ። ወይ ክማልኣካ። ጸገም የለን። ስራሕኻ ጥራይ ግበር። ንሕና ኣስመራ ምስ መጻኻ ክንራኸብ ኢና። ነዛ ከብደይ ዓለባ ልቢ ክድርብየላ እምበር ትምኖ ኣይኮንካን። ኣነ እውን ከምኡ ኢለ እምበር ሓንቲ ቢራ ምበልኩኻ። ይኣምን፣ ይኣምን። ብዝኾነ ኣበይ ንራኸብ ኣይበሃልን። ከምዛ ሎሚ እተራኸብናያ ክንራኸብ ኢና።